سلام كبرات تخاتلتي داسنا اكستران حجاب استدالو زيناتات قدام منستر ኢትዮጵያ አብይ አህመድ በዛዕባ ወደብ ዝሃቦ መግለጽ በዝምልከት ወፂ ዘሎ ዜና ፕሬዝዳንት ግዚያዊ ምሕዳር ትግራይ ጌታቸው ረዳ ኣብ አሜሪካ ዝሃቦ መግለጺ ኣብ ሶማል አጋጢሙ ዘሎ መጥቃዕትን ፑቲን በዛዕባ ናብ አፍሪካ ዘላእ ክኽላ መልኪቱ ዝሃቦ መግለጽን ካለን ዘጠቃለለ ክኸውን ኣብ ዛ ቻናል ድማ ናይ ወትሪ ተኸታተልትና ምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ፕሬዝዳንት ግዚያዊ ምሕዳር ትግራይ ጌታቸው ረዳ ኣብ አሜሪካ ኣብስተወደበ ጽንበል መበል 49 ምስራት ማሕበር ተጋሩ ሰሜን አሜሪካ ተረኺቡ ምስተወለተ ትክልል ዝተዘራረበ ኮይኑ ኣብቲ ብሰንበት ዝተሳለጠ መድረኽ ብዛዕባ ዕማማት ናይ ተዝመርሖ ዘሎ ግዚያዊ ምሕዳርን ወግዓዊ ኩነታትን መግለጺ ሂቡ። እቲ ድሕሪ ምውላዕ ኩናት ትግራይ ንመጀመርታ እዋን ኣብ አሜሪካ ዝኸደ ጌታቸው ኣብ ዓለም ለኻዊ ማዕርፎ ነፈርቲ ቦለ ሽምካ ኣብ ዝርዝር ክልከላ ዝተገብረሎም ስለ ዘሎ ክትወፅእ ኣይትኽእልን ኢኻ ተባሂሉ ደውታ ገጢሞ ከም ዝነበረ ጠቒሱ። ድሕሪ ውዕል ሰላም ፕሪቶሪያ አንፈት ቃልሲ ናብ ሰላማዊ መድረኽ ከም ዝተለወጠ ዝገለጸ ጌታቸው ኣብ ጉዳይ መሰል ርእሰ ውሳነ ምድነጋራት ከም ዝረኣዩ በመጥቃስ ናብ ዋጋ ዕዳጋ ኣይቀርብን ኢሉ። ንሱ ኣብ ዘረብኡ ልዕሊ ኩሉ መሰል ዓርሰ ውሳነና ብዝተማልአ መንገዲ ክነረጋግጽ ዝኽእለና ቃልሲ መልክዑ ቀይር እንተኾይኑ ደው ዝብለሉ ምኽንያት እውን የለን። ደው እውን ስለ ዘይበለ ኣጠናኺርና ክንቀጽል ዝኽእለና ዕድል ኩልና ክንጥቀም ኢና። በብግዚኡ ኣሽሓት እናኸፈልና ብግዚኡ ዓሰርታት ኣሽሓት ኣካሎም እናጎደሉ ዝግበር ምንቅስቃስ ንሓንሳብን ንሓዋሩን ደው ዝብለሉ ኩነታት እንተሃልዩ ክነናዲ ድልየትናን ባህግናን ብሰላማዊ መንገዲ ንምርጋጽ ዝኽእል ዕድል እንተልዩ ክነናዲ ኢና። መሰል ዓርሰ ውሳነ ናብ ዋጋ ዝእቱ ትዕግስቲ ክህሉ ኣይክእልን ኢሉ። ብዛዕባ ተፈናቐልቲ ናብ መረበቶም ምምላስ ኣመልኪቱ ድማ ግዚያዊ ምሕዳር ትግራይ ቀዳምነት ካብ ዝህቦም ዕማማት ሓደ ኩነታት ትግራይ ናብ ንቡር ምምላስ ዘኽእል ምንቅስቃስ ምግባር ከም ዝኾነ ክገልጽ እንከሎ ነዚ ንምፍጻም ግዝኣት ትግራይ ክምለስ ኣለዎ ኢሉ። ብዛዕባ ግዝኣት ክንዛረብ ከለና ብዛዕባ መሬት ኣይኮናን እንዛረብ ሕጂ እውን ኣብ ትሕቲ ሕማቅ ኩነታት ብጸላእቲ ዝበሳበስ ህዝቢ ኣለና ኢሉ። መንጎ መንግስቲ ኢትዮጵያን ሕወሓትን ኣብ ፕሪቶሪያ ዝተፈረመ ውዕል ሰላም ሰራዊት ትግራይ ከበድቲ ኣጽዋራት ንመንግስቲ ኢትዮጵያ ኣብ ዘረክበሉ ካብ ሰራዊት ምክልኻል ኢትዮጵያ ወጻኢ ዝኾነ ሓይልታት ካብ ትግራይ ክወጹ ዘገድድ እዩ። ወላኳ ሓይልታት ትግራይ ከበድቲ ኣጽዋራቶም ከም ዘረከቡ ዝግለጽ እንተኾነ ብወገን ትግራይ ክምለስ ተጽቢት ዝግበረሉ ምዕራብ ትግራይን ገለ ክፋል ደቡብ ትግራይን ግን ኣብ ትሕቲ ሓይልታት ኣምሓራ እዩ ዘሎ። ወታደራት ኤርትራውን ዛግት መሊኦም ካብ ትግራይ ከም ዘይወጹ ቦምበር ሕወሓት ዶክተር ደብረጽዮን ገብረ ሚካኤል ኣብ ቀረባ እዋን ንማዕከን ዜና ቢቢሲ ምግላጹ ዝዝከር እዩ። ጌታቸው ረዳ ድማ ምስ ምምላስ ግዝኣታዊ ሓድነት ትግራይ ኣመልኪቱ ከምቲ ዝሕሰብ በቐሊሉ ዝውዳእ ከም ዘይኮነ ርኢና ኣለና። ተፈናቐልቲ ናብ መረበቶም ምምላስ ድማ ንጥፈታት ይካየድ ኣሎ ድሕሪ ምባል ካብዚ ብተወሳኺ ነቶም ከባቢታት ናይ ምላስ ሓላፍነት ናይ መንግስቲ ፌደራል ከም ዝኾነን ምንቅስቓስ ይግበር ከም ዘሎን ተዛሪቡ። ናትና ውግእ ክኸውን ኣይክእልን። ብፕሪቶሪያ መሰረት መንግስቲ ፌደራል ኩሎም ቦታታት ኣጽሪዩ ከረክበና ከም ዝግባእ ኢና ንኣምን። ኣብኡ ተመሲሪትና ኢና ናብ ምጉት ኣቲና። በመትከል ደረጃ ፌደራል መንግስቲ ሓላፍነቱ ምዃነ ፈሊጡ ኣብዚ ጉዳይ እዚ ተግባራዊ ምንቅስቓስ ይገብር ኣሎ። እቲ ተግባራዊ ምንቅስቓስ በቲ ዝድለ ፍጥነት ይኸይድ ኣይከይድን ርግጸኛ ምዃን ኣይከኣልን። ኣብ ካልኦት ከባቢታት ካብ ሕጊ ወጻኢ ዝተጣየሱ ናይ ኣምሓራ መምሕዳራት ክፈርሱ ሰራዊት ፌደራል ካብ ፌደራል መንግስቲ ሓላፍነት ተቐቢሉ ኣሎ። በቲ ዝድለ ፍጥነት ይኸይድ ኣሎ ካልእ ጉዳይ እዩ። ምናትና እምነት ግን ነዚ ካብ ምፍጻም ወጻኢ ካልእ መመራጽ ክህሉ ኣይክእልን ኢሉ። ካልእ ጌታቸው ረዳ ኣብ ትግራይ ዝተረጋግአን ዲሞክራሲያዊን ፖለቲካዊ ሃዋህው ክህሉ ምፍላይ ሰልፍን መንግስትን ካልእ እቲ ግዚያዊ መንግስቲ ዝሓዙ ዕማም ከም ዝኾነውን ኣብቲ መድረኽ ተዛሪቡ እዩ። ብዛዕባ ተሓታትነት ናይቲ ኣብ ግዜ ኩናት ዝተፈጸመ ገሳታት ኣመልኪቱ ድማ ጌታቸው ረዳ ጉዳይ ተሓታትነት ደው ዝብል ከም ዘይኮነ ኣብቲ መድረኽ ክዛረብ እንከሎ ናይ ተሓታትነት ጉዳይ ዝኾነ ይኹን ሰብ ተሰማሚዑ ናብ ድሕሪት ክመልሶ ዝኽእል የለን። ካብ ኢድና ወፂኡ እዩ። ተሓታትነት ካብ ምርግጋጽ ወጻኢ ብዝኾነ ይኹን መንገዲ ናብ ድሕሪት ዝምለስ ነገር የለን ኢሉ። ብዛዕባ እቲ ኣብታ ክልል ኣሸቓሊ ኮይኑ ዘሎ ጉዳይ ምቁራጽ ሰብኣዊ ሓገዝ ኣመልኪቱ ድማ እቶም ነቲ ሓገዝ ዘቋረጹ ከም በዓል USAID ዝኣመሰሉ ትካላት ውሳነኦም ክቕይሩ ንምግባር ጻዕርታት ይግበር ከም ዘሎ ክገልጽ እንከሎ ህዝብና እናጠመየ ዝሰርቁ ጸላእቲ ነይሮም ነዮም። ኣብ ታሕቲ ዘሎ ብዙሕ ጉሒላውን ብዝተወሰነ ደረጃ ኣብ ስርቂ ስለ ዝተሳተፈ መርሚርና ኣጻሪና ክቕጻዕ ዝግብኦ ከም እንቐጽዕ ስለ ዘረጋገጽና ድሕሪ ሕጂ ኣብ እኽሊ ምዕዳል ዝኾነ ይኹን ናይ መንግስቲ በዓል ስልጣን ከኣቱ የብሉን ዝብል ቅዋም ስለ ዝሓዝና ዝሓሸ ርክብ ጀሚርና ኣለና። ዝተጎድአ ህዝብናን ተፈናቐልትን ኣብ ዝሓፀረ ግዜ ሓገዝ ክረኽቡ ንጽዕር ኣለና ኢሉ። ጌታቸው ረዳ ኣብቲ መድረኽ ብተወሳኺ ስድራ ኣብቲ ኩናት ዝተሰውኡ ወተሃደራት ንምርዳእ እውን ስራሕቲ ከም ዝተወድኡን ኣብ ቀረባ እዋን ከም ዝፍጸምን ተዛሪቡ እዩ።
قدام منستر إثيوبيا أبي أحمد منقس إثيوبيا تهاجر أقداسي ودب نختونن زي فنقلو أمن كم زي اللي كم زتزاربه هورن أوبزرفرز تبهله مربب حبريتا صحيفو مربب زرقحو أبزلو حبريتا قدام منستر إثيوبيا أبي أحمد نزي استراتيجيكاو علامة معوات زاده كومدما أن كان هابان حويسو كلهم أمراستات ولون حيل متقام أبطاولا زولو مرج أموخانو خمس تزاربه قليسو مسرت نايز مربب حبريتا أبي أحمد نزي مقلص زهابه زحلف حموس مس أوفرت النقادون أبز قبر الركب كوينو أب مدرخ وطي أب زهابه مقلص خاء أدلاينت ودبني إثيوبيا كوغول لحن كله أب ودبات قرابة هاجرات متسقع مسؤوز مسئل العغن وصايتاتون كم زتقاسه تقليص لا مسرت نايز مع كان صبصاب كأبي أحمد مقلصيو بسلمو من قد ودب كن ركب ندلينا إذا أنت زي تعويتجن حيلك كنت كمينا كبل بقالع كم استزاربك تقلص إنكلا نينيت هاجر ودبي بسلمو من قد أنت زي كوينو بحيلك كنت قوم لنا زلزلجن شم أي تقسن كم زفلت إثيوبيا بزوان زبزحنا ودب نتفتاتا بمن قد ودب جيبوتي التكايت كوينا مسنا ودب متكام بزتحاس كابت وسخي إثيوبيا ناي سوماليلاند ودبون كفيلات تكميا أب سوماليا 25 وتهدرات ببومبا بستفصم متقعتي كم استقتلوا منجتات حبيرم حدا وتهدروا منج سوماليا اتوم معسكر جالسيات كل جريغا حيزوم زنبروا وتهدرات حدا نتوغز عطقو القصب نفسه بفنجر كم زموتو نمع كان زينا بي بي سي حبيرو قالوت 40 شومنتن سباتون قوسيلوم ناب هوسبيتال مقاديشو كم زتوسدو تغاليصلا ات نفسه زفنجر سب وتهدروا كدان تخدينو نابت معسكر كم زاتو ات شموخ قل زي دلي وتهدروا منج حبيرو بتوسخي ني حاسوت مللي من نتحيزو كم زنبرو انت قاليص الله سروي الصومال كساب حجيب بزعبة تفتصم زخون وقعو مقلص إيهابن اسلامو عطوق جلا الشباب حدا كاب أبالاتو نتمتقعت بومبا كم زفتصم قنقاليص إيو اتوق قوزرتهم استقوتلو وتهدرات 73 مخواني زقلص بتوسخ قوزرتهم زقوسلو 220 شومنتن كم زبص هي ملكت أبور حسنة عطوقات أبالات الشباب أب مقاديشو أب هاد هوتيل بزفتصم متقعتي شدشته سلاموين سبات تقتيلهم 10 دما كم زقوسلو زكريو الشباب أب سوماليا اسلامو منقسن مقام علمو قد مع 15 عامات أنصارتي بخينات حد استداخل مأكلاي منقسن مقصغاس زجمره عطوق جليو أب استفللي كبابيتات تهاجر عرد بمحاز دما أبو تهدراون سيفيلاون كبابيتات كبيت قد أتزورده زتفللي متقعتات كفتس ميزانيهو بريزيدنت روسيا فلاديمير بوتين هاجر روسيا اتنا بافريقيا زل اخذ نبره نا يوكرين اخلي كتكو عقم علوا كبل تزاريبو بريزيدنت بوتين نزز بله روسيا كابتي كاب يوكرين اكال نسرد نخحلف زتجبر وعل دحر موصايو امر حبريتا كرملين زوص مغلصي روسيا قربت اكال فريات مغبن دقعن كالوت اقحتن نا بافريقيا نملأخ حيال صعر تكايد الله يزبل بريزيدنت بوتين هاجرنا اكال يوكرين كاب كفليت ناصاب زخونه مغعازيا نمتك عقم كم زلوا مراغص كهب ادليلو روسيا حلف ورح مجمرتا كابتو وعل زوصات كوينا نع ازملكت كفلت وعل اي تخبرن بزبليو حبرت افريقيا روسيا كابتو وعل موصا كم زغوها غليص نيريو روسيا مودعتا ناي سومنزي نخال اي وعلى روسيان افريقان كتتانا غديا نحجز تدالو الزيناتات ازينيرو بكالك سب نرغب سلام نعخم